كمي توعلو كبرات تخطتلتنا تمالي أب ززرقحنا يوزينا أبي أحمد نفلما أوان هلاو نت إرترا أب كينات تقراي كمز أمنه قليس نانيرنا إنهو أبي ناي إمنت كالو دحر مهابو دحر حيدة ساعتات إتي نمنقستي إتوبيا كربت كمز اللووزن القرالو ኮምሽን ሰብኣዊ መሰላት ኢትዮጵያ ኣምናይ ወርሒ ጥርን ለካቲትን 2021 ጸብጻቡ ብሰራዊት ኤርትራ ኣብ ከተማ ኣክሱም ዝተፈጸመ ግፍዓታት ብዝርዝር ኣቕሪቡላ ተንተንቲ ፖለቲካ ይገልጽዎ ከም ዘለዉ ኣብይ ኣሕመድ ካብ ተሓታትነት ንምህዳም ካብ መሻርክቱ ውልቀ መላኺ ኢሳያስ ኣፈወርቂ ቀስ ብቐስ ክርሕቕ ዝመረፀ ይመስል ኣሎ ንሎሚ እቲ ኮሚሽን ብዛዕባ ኤርትራ ብዝምልከት መርትዖታት ኣኪቡ ካብ ዘውፅኦ ፅሑፍ ገለ ክፋሉ ናባኹም ክነቕርቦ ኢና ኣቐዲምና ክንሕብረኩም እንደሊ እዚ ፅሑፍ ቃል ብቓሉ ናይ ኮሚሽን ሰብኣዊ መሰላት ኢትዮጵያ እምበር ናይ ባዕልና ቃላት ዝተሓወሱ ከምዘይኮነ እዩ ምሳና ፅንሑ ካብ 18 ሕዳር 2020 ጀሚሮም እቶም ናይ ቀደም ናይ ከተማ ኣክሱም ኣመሓደርቲ ነታ ከተማ ሓዲጎም ካሃድሙ ጀሚሮም ነበርቲ እታ ከተማ ከም ዝብልዎ ኣብታ ከተማ ድምፂ ከበድቲ ኣፅዋራትን ጠያይትን ክስማዕ ጀሚሩ ክሳብ ዕለት 19 ሕዳር 2020 ከዓ ቀፂሉ ካብታ ዕለት ማለት ካብ 19 ሕዳር ጀሚሮም ሰራዊት ኤርትራ ናብታ ከተማ ክኣትዉ ተራእዮም ሓደ ናይ ቅድስቲ ማርያምን ናይ ኣክሱም መወከሲ ሆስፒታልን ሰራሕተኛ ንቦታ ስርሑ ብሰንኪ ዝነበረ ኩናት ሓዲግዎ ከም ዝሃደመ ይዛረብ ገለ ካብቶም ዝተረፉ ኣባላት እተን ሆስፒታላት ግን ሰራዊት ሓይልታት ምክልኻል ኢትዮጵያን ኤርትራን ነተን ማእከላት ጥዕና ከምዝ ዘመትወን ይገልጹ ሰራዊት ኤርትራን ኢትዮጵያን ናብተን ሆስፒታላት ምስ ኣተዉ ንፋርማሲን ካልእ ናይ ሕክምና ናውትን ድሕሪ ምዝማቶም ነቲ ዘይደልይዎ ንብረት ከዓ ይዕንዮሞ ብዘይካዚ ንሓደ ኣብቲ ሆስፒታል ደቂሱ ብፅኑዕ ዝእለ ዝነበረ ሕሙም ረሺኖሞ ሰራዊት ኤርትራ ከዓ ንዓሌትነት ፀርፍታት የዘውትሩ ነይሮም መወከሲ ሆስፒታል ኣክሱም ኣብ ዝተፈላለየ መዓልትታት 4 ግዜ ስርቂ ተፈፂምዎ እቶም ናይ ኤርትራን ኢትዮጵያን ወተሃደራት ወላ ነቲ ንምክልኻል ሕማም ኮሮና ቫይረስ ተባሂሉ ብፍሉይን ብኽቡር ዋጋን ተዳልዩ ዝነበረ ናይ ጥዕና ክፍሊ ከይተረፈ እዮም ዘሚቶሞ ሰራዊት ኤርትራ ናይቲ ሆስፒታላት ዓራውትን ፈርናሻትን ከይተረፈ ወሲዶሞ እቲ ኮሚሽን እተን ማእከላት ጥዕና ከመይ ከም ዝዓነዋ ናይ ቪድዮ መርትዖ ቀሪቡሎ ኣብ ኣክሱም ብሰንኪ ዝተፈፀመ ናይ መድሃኒትን ንብረትን ራስያ ብዙሓት ተሓኪሞም ክሓውዩ ዝኽእሉ ዝነበሩ ቁሱላትን ሕሙማትን ኣደዳሞት ኮይኖም ንኣብነት ብዕለት 20 ሕዳር ሓንቲ መንእሰይ ናብ ሆስፒታል ቅድስቲ ማርያም ብዙሕ ደም እናፈሰሳ መፅያ ነይራ ብሰንኪ ዝሕክማ በዓል ሞያ ብምስኣና ግን ኣብቲ ሆስፒታል ዓሪፋ ካልኦት ክልተ ደቂ ኣንስትዮ እውን ናይ ሕማም ሽኮር መድሃኒት ተዘሚቱ ስለዝተወስደ ብሕፅረት መድሃኒት ሂወተን ሲኢነን ካብ 18 ክሳብ 20 ሕዳር 2020 ጥራይ ኣብተን ዝተጠቕሳ ሆስፒታላት ኣክሱም ብሰንኪ ኣካላዊ መቕሰልቲ ምፍሳስ ደምን ሕፅረት ሕክምናን 41 ሰላማውያን ሰባት ሞይቶም ካልኦት 126 ዝኾኑ ማእከላይ ማህረምቲ ዝነበሮም ከም ዝነበሩ እውን እቲ ጸብጻብ ጽሒፉ ዕለት 25 ሕዳር ናይ ኢትዮጵያ ናይ ምክልኻል ሰራዊት ንኸተማ ኣክሱም ሓዲጎማ ክወፁ ተራእዮም ነበርቲ እታ ኸተማ ንጽባሐይቱ ዕለት 26 ሕዳር ኣብታ ኸተማ ሰራዊት ከም ዘይረኣዩ ይዛረቡ ይኹን እምበር ዕለት 27 ሕዳር 2020 ብዙሕ ቁፅሪ ዘለዎም ሰራዊት ኤርትራ ናብታ ኸተማ ክኣትዉ ጀሚሮም ኣብ ማይ ኩሓ ፋብሪካ ሳምናን ጸልኣን ኣብ ዝተባህለ ክፍልታ ኸተማ ብሰለስተ መኣዝን ከዓ ሰራዊት ኤርትራ ዓሪዶም ንጽባሐይቱ ዕለት 28 ሕዳር ነበርቲ ኣክሱም ኣብታ ኸተማ ከቢድ ናይ ተኽሲ ድምፂ ክሰምዑ ጀሚሮም ምኽንያት ናይቲ ተኽሲ እንታይ ምንባሩ እቶም ነበርቲ ዝፈልጥዎ ኣይነበረን ገለ ከም ዝብልዎ ኣባላት ምልሻ ትግራይ ናብ ሰራዊት ኤርትራ ተኽሲ ምስ ከፈቱ እቶም ሰራዊት ብሕርቃን ናብ ኩሉ መኣዝን ናብ ሰላማውያን ሰባት ከይተረፈ ክትኩሱ ጀሚሮም ገለ ከዓ ሰራዊት ኤርትራ ንቤተ ክርስቲያን ማርያም ጽዮን ክዘምቱ ፈቲኖም ነበርቲ ኣክሱም ስለ ዝተቓለስዎም ግን እቶም ሰራዊት ናብቶም ሰላማውያን ሰባት ተኽሲ ኸፊቶም ይብሉ እቲ ኮሚሽን ካብዚ ፍልይ ብዝበለ ረኺበዮ ዝብለ ሓበሬታ ገለ ሰባት ናብ ኣባላት ምልሻ ክጽምበሩ ምስ ደለዩ ሰራዊት ኤርትራ መጥቃዕቲ ፈንየምሎም ብዘይካዚ እቶም ኣባላት ሰራዊት ናብ ሰላማውያን ሰባት ብፍላይ ከዓ ናብ ደቂ ተባዕትዮ ዘነጻጸረ መቕተልቲ ፈጺሞም ሓደ ነባሪ እቲ ኸባቢ ነቲ ኮሚሽን ከምዝኽብል ሓበሬታ ሂቡ ድምፂ ጠያይቲ ምስ ሰማዕኩ
ነቲ ዝነበርክዎ ቤተ ክርስቲያን ቅዱስ ሚካኤል ሓደገየ ክወፅእ ፈቲነ። ድሓር ኣብ መንገደይ ትሕቲ 18 ዓመት ዝመስሉ መንእሰያት በትርን ካራሩን ሒዞም ናብ ማይ ኩሓ ገጾም ክኸዱ ተዓዚበ። ብዙሕ ከይፀናሕኩ ከዓ ሰራዊት ኤርትራ ብብሎኮ ዓድዋ ክመፁ ተዓዚበ ኢሉ። ዕለት 29 ሕዳር ነበርቲ ኣክሱም ነቶም ብዕለት 28 ሕዳር ዝተቐትሉ ኣብ ባይታ ወዲቖም ዝነበሩ ሬሳታት ክቐብሩ ተንቀሳቒሶም። ይኹን እምበር እቶም ሰራዊት ነቶም ግዳያት ንኸይቀብርዎም ብጥይት ኣሳጒጎሞም። ሰራዊት ኤርትራ እዞም ወዲቖም ዘለዉ ሬሳታት ቅድምቶም ሞይቶም ዘለዉ ወተሃደራት ብፆትና ኣይትቐብርዎምን ኢኹም ኢሎሞም። ዕለት 30 ሕዳር ግን ክቕበሩ ተፈቒድዎም። እቶም ኣብቲ ቐብሪ ዝተሳተፉ ነቲ ውዕሎ ክገልጽዎም ከለዉ እቶም ሬሳታት ንሳልስቲ ኣብ ጎደናታት ተደርብዮም ስለ ዝነበሩ ንምእራዮም ኣጸጋሚ ነይሩ። ገለ ሬሳታት ክፋል ኣካላቶም ብናይ በረኻ እንስሳታት ዝተበልዐ ነይሩ። ንኣብነት ሓደ ስሙ ዝተዓቀበ ነባረ ኣክሱም ኣብ ከባቢ ቤት ትምህርቲ ካሌብ ዝተቐትለ ነይሩ። ክፋል ሬስኡ ኸዓ ብዝብኢ ተበሊዑ ጸኒሑ። እቲ ሬሳ ርእስን ኣእዳውን ጥራሕ እዩ ተረኺብዎ። ምስቶም ካልኦት ክፋል ኣካላቶም ጥራሕ ዝተረኽቡ ሬሳታት ተሓዊሱ ኸዓ ተቐቢሩ። ብዘይካዚ ካልኦት ኣርባዕተ ኩሎም ኣካላቶም ተበሊዑ ኣርእሶም ጥራሕ ዝተረፈ እውን ተረኺቦም እዮም። እቶም ግዳያት ከዓ ኣብ ቤተ ክርስትያናት ቅዱስ ሚካኤል እንዳ የሱስን ካልኦት ቤተ ክርስትያናትን ብሓባር ኣብ ሓደ ጉድጓድ ከም ዝተቐበሩ እቲ ኮምሽን ኣፍሊጡ። እቲ ኮምሽን ነዚ ብዝምልከት ካብ ነበርቲ ናይ ኣሳእል መርትዖታት ከም ዝኣከበ እውን ገሊጹ ኣሎ። ዕለት 28 ሕዳር 2020 ሓደ ኣብ ኣክሱም ኣብ ኮመርሻል ባንክ ዝሰርሕ ዝነበረ ሰራሕተኛ ንግሆ ሰዓት 5 መግቢ ክገዝእ ካብ ገዛ ወፂኡ ኣብ ከባቢ ኣብነት ሆቴል ምስ በፅሐ ኤርትራ ወተሃደር መጀመርያ ኣብ እግሩ ድሓር ኣብ ኣፍ ልቡ ተኪሱ ቀቲልዎ። ጸኒሓ ነቲ ሬሳ ሓንቲ ታንክ መፅያ ረጊጻቶ። ኣእጋሩን ኣእዳውን ከዓ ክቑረፅ ከም ዝተገብረ ሓደ ናይ ዓይኒ ምስክር ነቲ ኮሚሽን ገሊጹ። ካልኦት ስድራ ቤታት ግዳያት ነቲ ኮሚሽን ብከምዚ መልክዕ ሓበሬታ ኣቐቢሎም። ወዲ 38 ዓመት ገብረ መድህን ወዲ ጉንዮ ኣብ ቅድሚ ነፍሰ ጾር በዓልቲ ቤቱን ደቁን ተቐቲሉ። መኮነን ኣብ ቅድሚ ደቁ። ወዲ 38 ዓመት ተጋዳላይ ጉዕሽ መኮነን ካብ ገዝኡ ተጎቲቱ ወፂኡ ኣብ ቅድሚ ዝበኪ ዝነበረ ውላዱ ተረሺኑ። ወዲ 51 ዓመት ቢትወደድ ታደሰ ከበደ ሬሳታት ምዉታን እናልዓለ ኣብ ክሳዱን ኣፍ ልቡን ተወቂዑ ተቐቲሉ። እዚ እውን ኣብ ቅድሚ ስድራ ቤቱ ክኸውን ከም ዝኽእል ይእመን። ሙልጌታ ጣዕመ ወዲ ውቕሮ ብዕለት 29 ሕዳር 18 ንግሆ ሬሳታት ኣብ ምእራይን ከሎ ብተመሳሳሊ ተረሺኑ። ወዲ 14 ዓመት ሙልጌታ ፍስሓ ናበዲኡ ክዕቆብ እናጎየየን ከሎ ብሓደ ኤርትራ ወተሃደር ተቐቲሉ። ኤፍሬም ዓለም ዝተባህለ መንእሰይ ምስ ካልኦት ክልተ ኣዕርኽቱ ጥምቀት ወዱ ንኸብዕሉ ናብ ገዛ እናኸዱ ተኽሲ ተኸፊቱሎም። ሓደ ካብኣቶም ድሒኑ። በሪሁ ገብረ ሩፋኤል ኣብ ገዝኡ ናይ ወዱ ቀዳማይ ዓመት እናብዓለን ከሎ ወተሃደራት ኤርትራ ምስ ካልኦት ኣርባዕተ ሰባት ናብ ግዳም ደፊኦም ብምውፃእ ቀቲሎሞ። ወዲ 70 ዓመት ብርሃነ ገብረ እግዚኣብሔር ኣብርሃ ምስ ሽሻይን መኮነንን ዝተባህሉ ክልተ ደቁ ወተሃደራት ኤርትራ ናብ ሓደ ናይ ማይ ታንከር ዘለዎ ከባቢ ብምውሳድ ኣብ መሬት በጥ ኣቢሎም ኣብ ኣራእሶም ብጥይት ብምትኳስ ቀቲሎሞም። ልሳነ ወርቅ ዝተባህለ ወዱ ቢንያም ልሳነ ወርቅን ሰብኣይ ጓሉ መምህር ግርማይን ኣብ እንዳ ልሳነ ወርቅ ብናይ ኤርትራ ወተሃደራት ዝተቐትሉ እዮም። ብዘይካዚ ኣብ ኣክሱም ልዕሊ ሓደ 100 ሰላማውያን ሰባት ብሰራዊት ኤርትራ ብግፍዒ ከም ዝተቐትሉ ናይ ኢትዮጵያ ናይ ሰብኣዊ መሰላት ኮሚሽን ገሊጹ ኣሎ። እቲ ጸብጻብ 11 ገጻት ዝሓዘ ኣዝዩ ኣሰቃቕን ንኽትሰምዖ ኣእዛንካ ዘበላሽን ስለ ዝኾነ ኣብዚ ምስ ዘለና ግዜ ብሕፅር ዝበለ ኢና ኣቕሪብናዮ ዘለና። ክቡራት ተኸታተልትና፣ መንግስቲ ኢትዮጵያ ግን ኣብ መወዳእታ ንመሻርክቱ ውልቀ መላኺ ኢሳያስ ኣፈወርቂ ኣሕሊፉ ንምሃብ ቆሪፁ ዝወሰነ እዩ ዝመስል ዘሎ እሞ ሙሉእ ትሕዝቶ ናይቲ ጸብጻብ ንምስማዕ ኣብ መውሃቢ ርእቶ ናብ ዘሎ መወከሲ ምኻድ ከድልየኩም እዩ። ብሩኽ መዓልቲ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ኮፎቲ ልሳነይ መን ዝኣፅወኒ
ኣይሰግድን ኣነ ኣብ ጣዖት መላኺ ክጣወ ክግና መሰለይ ፍትሒ